ወንጌል ዮሐንስ ምዕራፍ 2 መርዓ አብቃና ናይ ገሊላ ቁጥር 1 አብታ ሳልሰይቲ መዓልትኻ አብቃና ናይ ገሊላ መርዓ ኮነ አደ ኢየሱስን አብኡ ነበረት ኢየሱስ ምስ ደቀ መዛሙርቱ ድማ ናብቲ መርዓ ተዓደመ ወይኒ ምስ ተወደአ አደ ኢየሱስ ወይኒ እንበር የብሎምን በለቶ ኢየሱስ ድማ አትሰበይቲ ምሳኸኸ እንታይ አሎኒ ግዜ ገና አይበጽሕን በላ አዲዮ ኻነቶም ተዓጠቕቲ ንሱ ዝብለኩም ኩሉ ግበሩ በለቶም አብኡ ከም ስርዓት ምጽራይ አይሁድ 6 አጋነ እምኒ ተተኺሉ ነበረ እቲ አጋነ ከክልተ ወይ ሰለስተ ዘንግሪር ዘግብዩ ኢየሱስ ነዚ አጋነ ማይ መልእዎ በሎም አፍና አፍካ መልእዎ ሽዑ ሕጂ ቅድሕዎም ነቦዳስ ወሰዱሉ በሎም ሳቶም ካወሰዱ እቲ አቦዳስ ግና ነትን ወይኒ እተለወጠ ማይ ምስተዓሞ ካበይ ምዃኑ አይፈለጠን እቶም ማይ ዝመልኡ ተዓጠቕቲ ግና ይፈልጡ ነበሩ እቲ አቦዳስ ነቲ መርዓው ጸዊዑ ኩሉ ሰብ ቅድም ጽቡቕ ወይኒ ምስ ሰኸሩ እቲ ሕምቕ ዝበለ ደኣ የቐርብ ንስኻ ግና ነቲ ጽቡቕ ወይኒ ክሳዕ ሕጂ አጽናሕካዮ በሎ ኢየሱስ ነዚ መጀመርታ ተአምራቱ እዚ ኣብ ቃና ናይ ገሊላ ገበሮ ክብሮቱ ካገለጸ ደቀ መዛሙርቱን ብኡ አመኑ ኢየሱስ ኣብ ቤተ መቅደስ ንዝነግዱ ከም ዘውፀ ቁጥር 12 ድሕርዚ ንሱ ምስ ኣዲዩን ኣሕዋቱን ደቀ መዛሙርቱን ናብ ቅፍርናሆም ወረደ ኣብኡን ሒደት መዓልቲ ጸንሑ ፋሲጋ አይሁድ ቀሪቡ ነበረ ኢየሱስን ናብ ኢየሩሳሌም ደየበ ኣብ ቤተ መቅደስ ኣብዑሩን ኣባጊዕን ኣራግብን ዝሸጡን ሸረፍቲ ተቐሚጦምን ረኸበ ካብ ገመድ መግረፊ ገይሩ ምስተን ኣባጊዕን ኣብዑሩን ንኹሎም ካብ ቤተ መቅደስ ኣውጾም ንወርቅቶም ሸረፍቱን ፈሓበሎ ንሰደቃኦም ደንከሎ ነቶም ሸየጥቲ ኣራግብ ድማ እዚ ካብዚ ኣልዕልዎ ንቤት ኣቦይ ቤት ዕዳጋ ኣይትግበርዎ በሎም ደቀ መዛሙርቱ ቅናት ቤት ካብልዓን ጽሑፍ ከም ዘሎ ዘከሩ ሽዑ አይሁድ እዚ እትገብር ካብ ኮንካስ እንታይ ትምርቱኻ ከተርእየና ኢኻ ኢሎም መለሱሉ ኢየሱስ ድማ ነዛ ቤት መቅደስ እዚኣ ኣፍርስዋ ኣነ ካብ 3 መዓልቲ ከልዕላየ ኢሉ መለሰሎም እቶም አይሁድ እዛ ቤት መቅደስ እዚኣ ብ46 ዓመት እያ እተሃንጸት ንስኻዶ ብ3 መዓልቲ ከተልዕላ ኢኻ በልዎ ንሱ ግና ብዛዕባ መቅደስ ስጋኡ እዩ እተዛረበ ስለዚ ካብ ሙታት ምስተንሰ ደቀ መዛሙርቱ እዚ ከም ዝበሎም ዘከሩ እቲ ጽሑፍን በቲ ኢየሱስ ዝበሎ ቃልን ድማ አመኑ ቁጥር 23 ነቲ ኢየሱስ በበዓል ፋሲጋ ኣብ ኢየሩሳሌም ከሎ ዝገበሮ ተአምራት ምስራዩ ብዙሓት ሰባት ብስሙ አመኑ ኢየሱስ ግና ኣብ ሰብ ዘሎ በዓሉ ይፈልጥ ስለዝነበረ ሓደ ካብ ናይ ሰብ ክምስክረሉ ኣየድለዮን ንኹሎም ይፈልጦም ነበረ እሞ ኣይኣመኑምን